صبو نقص كابتو زحلفة كابزو زحلفة لمستواس لأكل حزون كامل قطري انتجرن أي وصانان لمنتاي دجما أب انتجر سلل بالله مول قطري كم تجمر كبادو نابلة خلتا سلستا نابلة يخد مودعتا يبلون مول قطري كبادو هذا خلتا سلستا نابلة نقص عليه خد انتجر خا نزمو زنيو قطري حاويسو انصارو من معناتيو نا سلسته انصار من الله قالوتا سلسته لنا نيرنا قالوتا سلسته نخلته انصار قالوتا خلته نحدا انصار قالوتا حدا بادو مبقليو سلازي نقصل لنا معناتيو حدا خلته سلسته نابله يقصل زيو من رينا نيرنا حزول موزر قطرن انتجرات رينا سلازي كابزو زنيو قطري بمقصل قطر 6 تايبلنا زنقاسه موزر قطري አለዶ ይሉሎ زنقاسه موزر قطري አለዶ موزر قطر كم تايب يجمر ካብ ሓደ هو አሎ منيسو قطر حدا قطري حدا زنقاسه مقصر قطري كنقصر تلنا تايدنا نقبر حدا قلته سلستنا عنا نخد كابزوم قصرنا يوم بمولهم تو زنقاسه مني حدا ايو مبقسينا ول حدا سلازخونه او قطر 6 مقصر قطري لو قالو اب قطر 7 ግን ሙሉ قطري يلوكلو سلازي زنقاسه مولو قطري አለዶ እንታይ ትብል እንተልዩ መንዩ እዩ مقصر قطر عنتو تنغاغيرنا نيرنا كابزو مقصر قطر زيኦም تنقاسه መንዩ سلسته كبل يخلي خلته سلازلو خلته ون كبل يخلي حدا سلازلو حدا ون كبل يخلي زيرو سلازي مبقسي زيرو سلالخانه هو አሎ እዩ هو አሎ منيسو بادو እዩ قطر شمانتا كابزوم كاب كلهم مقصر قطرتات زعابي مقصر قطري አለዶ مقصر قطري لبحال منيو انتو مغلاص مكيرنا نيرنا مقصر قطري كفلهم مقصر قطري بانيا توكلنا نيرنا ان اكاي جمر حاده خلته سلسته نابله يقصل سلازي اوزي تاي خوينلو مالتيو زعابي يلنلو زعابي حدا زعابي ديو ايخونن خلتلو خلته زعابي ديو ايخونن سلسته زعابي ديو ايخونن 4 له ل4 العبي 100 شه مليون تريليون نالنا نقصل مودعتا يولينا مودعتا سلازيولو زعابي قصري يبلونيو زعابي قصري يبلون مقصر قصري زعابي قصري يبلون زعابي قصري يبلون صنف الو ايو صنف البو ايو صنف البو مودعتا يولي مودعتا نحلي يولو زعابي كنركبين نخلين مالتيو زبو تاشعي أبكم مقصر قصرتاتن مول قصرتاتن انتي ركبالو أمول قصرتات مقصر قصرتاتن زو مقصر قصرن أمول قصري انتي ركبالو كلهم مقصر قصرتات أبيلو أب مول قصرلو كلهم مقصري قصرتات كلهم مقصر قصرتات مولو قصرتات مولو قصرتات اليوم كلهم مولو قصرتات جن مولو قصرتات جن كلهم مولو قصرتات جن مقصر قصرتات مقصري قصرتات
كونون أي كونون كلهم وزرتات جن كونون صبو እዞም ትሽዓን ተሕቶታት እዚኦም ኣብ ንጥፈት ሓደ ነጥቢ ሓደ ዝተኻተቱ እዮም ካብዚኦም ንጥፈት እዚኦም ግን ሓደ ነገር ክነምፂና እዞም ነገር ሓደ ነገር ሓደ ኣምር ክነምፂና ዝኣምር እዚ ናብ ትርጉም ዓይና የለና ትርጉም ክንህብ ኢና ዴፊኒሽን ክንህብ ኢና ማለት እዩ ካብዞም ንረኣናዮም ብምሉኦም ሓሳባት ሓደ ጥምር ዝበለ ትርጉም ክንህብ ኢና እንታይ ይብል እኩብ ሙሉእ ቁፅርታትን ተፃርርቶምን እኩብ ሙሉእ ቁፅርታትን ተፃርርቶምን እንታይ ይባሃሉ ኢንተጀር ይባሃሉ እኩብ ሙሉእ ቁፅርታትን ተፃርርቶምን እኩብ ኢንተጀር ይባሃሉ እኩብ ሙሉእ ቁፅርታትን አንፃሮምን እንታይ ይባሃል ኢንተጀር ይባሃል ስለዚህ ኢንተጀር ብምንታይ ይውከል ብዜድ ይውከል ሙሉእ ቁፅርታትን አንፃሮምን ድማ ይግለጽ ኣብ ንጥፈት ሓደ ነጥቢ ሓደን ትርጉም ሓደ ነጥቢ ሓደን እንታይ መጠቃለለ ሓሳብ ምሃብ ይከኣል እዩ መጠቃለለ ሓሳብ ሓደ ክልተ ንልዕል እኩብ መቁፀሪ ቁፅርታት ኣብ እኩብ ሙሉእ ቁፅርታት ዝጠቃለል ዝርከብ እዩ ምባል ይከኣል ዶ እዩ ወይ ይከኣል እዩ ይጠቃለል እያ ሙሉእ ቁፅርታት ኣብ መን ይጠቃለሉ ኣብ ኢንተጀር ይጠቃለሉ ኩሎም ኢንተጀር ግን ኣብ መን ይጠቃለሉ ኣብ ሙሉእ ቁፅሪ ይጠቃለሉ ማለት እዩ ስለዚ ሙሉእ ቁፅሪ ኣብ መን ይጠቃለል ኣብ ኢንተጀር ይጠቃለል እኩብ ሙሉእ ቁፅርታት ኣብ እኩብ ኢንተጀር ብዛዕባ ዝርከብ ምዃኑ እንታይ ክትብሉ ትኽእሉ ኩሎም ሙሉእ ቁፅርታት ኣበይ ይርከቡ ኣብ ኢንተጀር ይርከቡ ሙሉእ ቁፅሪ ግቡእ ንእስ እኩብ ናይ ኢንተጀር እዩ ማለት ንኽእል ክነስተውዕል ኢና ኸዚ ክነስተውዕል ግበአና ትርጉም ሂብና ኣለና ርክባቶምን ኣፈላላዮም ርኢና ኣለና ስለዚ እንታይ ኢና ክንገብር ክነስተውዕል ግበአና ነገር ሓደ ነገር ኣሎ እንታይ ኣሎ ኢንተጀር ኣብ ሕንፃፅ ቁፅሪ ኢንተጀር ኣብ ሕንፃፅ ቁፅሪ እንትቕመጡ እቲ ብየማን ዘሎ ብየማን ገፅ ዝርከብ ኩል ጊዜ ካብቲ ብፀጋም ዝርከብ ዝዓበየ እዩ ረእዮና እዚ የማን እዩ እዚ ከዓ ፀጋም እዞም ቁፅሪ እዚኦም ኣብ ሕንፃፅ እንተቕምጥናዮም ኣብ ሕንፃፅ ቁፅሪ እንተቕምጥናዮም እንታይ ይኾኑ እቶም ብየማን ነለው ኩል ጊዜ ካብ ብፀጋም ነለው እንታይ ይኾኑ ይዓብዩ ንርአይ ሓደ ኣብ ብድካኣሉ ሓደ ሓቂ ክልተ ኣብ ብድካኣሉ ክልተ ሓቂ ሰለስተ ኣብ ብድካኣሉ ሰለስተ ሓቂ ስለዚ ኣብዚ ነለው ኣብ የማን ነለው ቁፅሪ ዓበይቲ እዮም ኣብ ፀጋም ዘለው ቁፅሪ ከዓ ኣናእሽትን እዮም እዚ ካበይ ዝመፀ እዩ ናብ የማን ካብ ዜሮ ናብ የማን ኣብ ዝኸድና ቁፅሪ ካብ ዜሮ ንርሕቕ ንዓበየን ይኸድ ካብ ዜሮ ንፀጋም ክንኸተለና ናብ ዜሮ ዝተፀጋዓ ኩለን ኣወንታ ዓበይቲ እንትኾና ካብ ዜሮ ዝተፀጋዓ ኩለን ከዓ ረሓቓ ከዓ ኣናእሽትን ይኾናሉ ማለት እዩ ኣብ ፀጋም ካብ ዜሮ ናረሓቕና ንኸድ ጊዜ ናነኣሰ ይኸድ ካብ ዓይኒ ናብ እናጠፍአ ይኸይድ ፅንፊ ኣልዎ ንብሎ ካብ ዜሮ ንቅድሚት ንየማን ኣብ ዝኸይድ ጊዜ ግን እቲ ቁፅሪ ናገዘፈ ይኸድ እዛብ ዝኒኦ ሃይለኛ ኣምር እዩ ኣብ ኔክስት ኣብ ፊዚክስ ክንረኽቦ ኢና እዚ ናይ ሽምዓ ብድሕሪትና ኣቕሚጥናዮ ክነጥብቆን ክንርሕቆን ዝፍጠሩ ምስሊ ክንርኢ ኢና ስለዚ ካብዚ እዚ እውን ይተሓሓዝ እዩ ምስሊ እዚ እዩ ዝመበቀሉ
ካብ ዜሮ ናርሓቕና ንኸድና ልየማን ትቁፅሪ እናገዘፈ ይኸድ ካብ ዜሮ ንፀጋም ናኸድና ብልኸድና ቁፅሪ እቲ ቁፅሪ እንታይ ናኾን ንኸድ ናነኣሰ ይኸድ ፅቡቕ እዚ ኢና ዝተውዒልና እዚ ክንብል ከለና ኣብ ምንታይ ርእስቲ ኮይና ኣብ ምንታይ ንኡስ ርእሲ ኮይና ኢና ኣብ ድግማ ኢንተጀር ኮይና ኢና ኔክስት ኸ እንታይ ኢና ንርኢ ኔክስት ክላስና እንታይ ኢና ንርኢ ከዚ ቀፂሉ ሕቶን መልስን ኣለኩም ቀፂሉ ነሎ ድሕሪ ሕቶን መልስን ግን እንታይ ኢና ክንርኢ እዚ ኣብ ኮይና ኢና ነርኣና ነርና ሀ ኣብ ንኡስ ርእሲ ሀ ድግማ ኢንተጀር ኢና ንርኣና ከዚ ኣብ ክንርኢና ማለት ቀፂሉ እንታይ ኢና ክንርኢ ለ እኩብ ርትዓዊ ቁፅርታት ክንርኢና ላፍቲ ደልዮ ርእስትና ከዚ ክንኣቲና እዚ መእተው እዩ ነይሩ ካብኡ ግን ናበይ ክንኣቲና ርትዓዊ ቁፅርታት ክንርኢና ማለት እዩ ርትዓዊ ቁፅሪ ምስ መን ክንራኸቦ ኢና ምስቶም ካብ ኩልቲኦም ወፃኢ ኢልና ዝሓሰብናዮም ቁፅሪ ዓንቶና ረኣናዮም ነርና እሶም ሓዊስና ምዘመው ዝኒኦም ኣለዉ እንታይ ክኾን ይኽእል እዩ ልብል ክንኣቲና ማለት እዩ እንታይ ክኾን ቀፂሉ ከም ዘይንፈልጦም ቁፅሪ እኒአው ካብዚኦም ወፃኢ እኒአው እሶም ሓዊስናዮም ሲ ካብዚ ቁፅሪ እዚ ሓዊስናዮምስ እንታይ እዮም ክመፁ እንታይ ክንበሎም ብኸመይ ጌርና ትርጉም ንሃቦም ልብል ብንጥፈት ተደሪኽና ላብ ትርጉምን ላብ ኣስተውዕሎን ክንኣቲና ማለት እዩ ስለለዳመፅኹምኒ ይቕነየለይ ሕቶን መልስን ቁፅሪ 3 ቁፅሪ 1 ነዞም ስዕቡ ሕቶታት ናብ ርትዓዊ ቁፅሪ ሀ ኣብ ርእሲ ለ ይፍለ ካባዶ ቀይሩ ሀ ሓፁር ክፈቱ 1 ኣብ ርእሲ 4 እንትድመር 1 ኣብ ርእሲ 2 ሓፁር ዕፀው እንትምቀል 3 ኣብ ርእሲ 2 ለ ሓፁር ክፈቱ 1 ኣብ ርእሲ 5 ዝጎደሎ 1 ኣብ ርእሲ 2 ዕፀው እንትምቀል 3 ኣብ ርእሲ 5 ሐ ሓፁር ክፈቱ 2 ኣብ ርእሲ 5 እንትምቀል 5 ኣብ ርእሲ 6 ሓፁር ዕፀው እንትራባሕ 7 ኣብ ርእሲ 8 መ ሓደ ዓብይ ሓፁር ክፈቱ ደጊሙ ሓፁር ክፈቱ 1 ኣብ ርእሲ 2 እንትድመር 1 ኣብ ርእሲ 3 ሓደ ሓፁር ዕፀው እንትራባሕ 1 ኣብ ርእሲ 4 ደጊምኩም 1 ዕፀው እንትምቀል ሓፁር ክፈቱ እንደገና መሊሶም ሓፁር ክፈቱ 2 እንትምቀል 5 እንትድመር 3 ኣብ ርእሲ 4 ሓፁር ዕፀው እንትምቀል 6 ኣብ ርእሲ 12 ሓፁር ዕፀው ረ ሓፁር ክፈቱ ኣሉታ 24 እንትምቀል 5 እንትራባሕ 15 እንትምቀል 16 ሓፁር ዕፀው እንትምቀል ሓፁር ክፈቱ 6 እንትምቀል 4 እንትራባሕ ኣሉታ 12 ኣብ ርእሲ 8 ሓፁር ዕፀው እዚ መስል ነይሩ ሕቶን መልስን ቁፅሪ 3 ስለለዳመፅኹምኒ ይቐነየለይ ሃም ተለመደ ኣብ ኮመንት ካድኩም ፅሒፍኩም መልስኩም ስደዱ Thank you.